ኣብ ሊብያ ዝሳቐዩ ዘለዉ ደቅና። Enough is enough. ኣብ ቤት ማእሰርቲ ዝሳቐዩ ዘለዉ የሕዋትና። Enough is enough. ኣብ ፈቖዶ መዓስከራት ናይ ኢትዮጵያ ድዩ ናይ ሱዳን ድዩ ዘለዉ ደቅና። ኣበይ ኣለዉ የሕዋትና? ኣበይ ኣለዉ መራሕትና? መራሕቲ ቤተክርስትያናትና? ኣበይ ኣለዉ ህዝብና? ኣበይ ኣለዉ ደቅና እብል ኣለኹ። ደቀየ ንዑ ይብለኩም ኣለኹ እዛ ሰዓት እዚኣ። ብምሉኦም ኣብ ሕማቕ ኩነታት ይነብሩ ስለ ዘለዉ፣ ኩላህና ንሕና ኤርትራውያን፣ ብፍላይ ድማ ደቂ ኣንስትዮ፣ ብዛዕባ ደቅና ክንሓትት ኣለና። ንዑ፣ ደቀየ ንዑ ይብለኩም ኣለኹ እዛ ሰዓት እዚኣ። ብዙሕ ሰብ ኣሎ ፈቐዳ ሰሃራታት ምስ ደቀን፣ ምስ ምሉእ ከብደን፣ ደይ ነብሰን ጸይረን፣ ዝቕጥቀጡን ዝጭፍጨፉን ዘለዉ ኣሕዋትናስ ኣበይ ኣለዉ? ምሳይ ዘየላ ኣብ ጎነይ ክትህሉ ዝግባኣ ብምኽንያት ዘይተፈልጠ ነገር ዝተኣስረት ሰይቲ ሓወይ ኣበይ ኣላ ኢለ እሓትት ኣለኹ። ህዝቢ ኤርትራ ኣበይ ኣሎ? ሎሚ ጸዋዒ ናተይ እንታይ እዩ? ኩላህና፣ ኩላህና ደቂ ኣንስትዮ ኣበይ ኣለዉ እቶም ደቅና? ጥራይ ዘይኮነ ኣበይ ኣሎ ንኸይንብል ህዝብና ንኽድሕን ንጽዓር ንለዓል። ኣበይ ኣለዉ እቶም መንእሰያት? ኣበይ ኣላ እታ መርዓት ክትከውን ዝግብኣ ጋመ? ኣበይ ኣሎ እቲ ጎበዝ? ኣበይ ኣሎ እቲ ቆልዓ? ኣበይ ኣሎ ህዝብና? ኣፍ ንኹኖም ንሕና፣ ኣበይ ኣለዉ ኣሕዋትና? ህዝብና ኣሎ ድዩ ኣብ ኤርትራ? የሎ፣ ፋሕ ኢሉ ኣሎ። ስለዚ ደቅና ክንጥርንፍ ኣበይ ኣሎ ህዝብና? ፍስሃየ ዮሃንስ፣ ጋዜጠኛ፣ ኣዳላዊ ጋዜጣ ሰቲት፣ ካብ 2001 ጀሚሩ ኣበይ ኣሎ? እሱራትና ኣበይ ኣለዉ? ሲሃም ኣበይ ኣላ? ህዝብና ብዓቢኡ ኣብ ምንታይ ኩነታት ኣሎ? ኣበይ ኣሎ? ኩለን እዘን ደቂ ኣንስትዮ ተቓሊሰን ንህዝቢ ኤርትራ ንመሰል ንነጻነት ዝተቓለሳ ደቂ ኣንስትዮ ስርዓት ኢሳያስ ስለ ዝተቓወማ፣ ነቲ ዘሎ ዲክታቶራዊ ኣካይዳ ስለ ዝተቓወማ ኣበይ ኣለዋ? ግን ኣነ ይሓትት ኣለኹ፣ ኣበይ ኣለዉ ደቅና? ኣብ ኩሉ ዓለም ዝሳቐይ ዘሎ ኤርትራዊ፣ ብብዝሒ ከማን ኣብ ኤርትራ ኣብ እስር ቤት ተደርብዩ ዘሎ መንእሰይ፣ ኩሉ ጋዜጠኛ፣ ኩሉ ኣብ ዝኸዶ ዘይፍለጥ ኣበይ ኣሎ? ኣበይ ኣለዉ ኣሕዋትና? ኣጨኒቖምና። Enough is enough. ዝተኣሰሩ ኣያታትና ኣሕዋትና ኣበይ ኣለዉ? ስቓይን ማእሰርትን ጥፍኣትን ይኣክል ሃገረይ። ብሕግን ቅዋምን ትምራሕ ኤርትራ ይጽውዕ ኣሎ ህዝበይ። ሕድሪ ስውኣትና ኣነ እውን ከበርክት እጃመይ። እንድዒ ኣብ ዓዲ ሕግን ዓዲ ፍትሕን ነይሩ እንተዝኸውንሲ፣ ትሕቲ ዕድመ ዝኾነት ቆልዓ ኣብኡ ክትበሊ ኣይግባኣን ነይሩ ማለት እዩ። ይኣክል። በዛ ሰዓት እዚኣ፣ በዛ መዓልቲ እዚኣ ኣበይ ኣሎ ህዝቢ ኤርትራ ኢለ ይሓትት ኣለኹ። ንኣሽቱ ቆልዑትና ኣበይ ኣለዉ? ሳዋ ዝወረዱ ኣበይ ኣለዉ? ይኣክል እብል ኣለኹ። መልሲ ክረክብ ከኣ ትምኒተይ እዩ። ይኣክል። እዚ በዓል እዚ ክነብዕሎ ከለና ከማና ደቂ ኣንስትዮ ተቓሊሰን ዘቃለሳ ከኣ ኣብዚ ግዜ እዚ ኣብ እስር ቤት ተዳጒነን ኣበይ ከም ዘለዋ ከማን ንሕና ክንፈልጥ ኣይከኣልናን። ስደትን ሞትን ኣብዚ ከብቅዕ ኣለዎ ብዝብል፣ ብዝያዳ ከኣኒ እተን ደቂ ኣንስትዮ ተኣሲረን ዘለዋ ንዓኣተን በዚ መገዲ እዚ ሓደ ፍታሕ ክግበረለን ይማሕጸን። ስልጣን ዝነበረንን ዘይነበረንን ክንደይ ደቂ ኣንስትዮ ኣብ ትሕቲ መሬት ተኣሲረን ዘለዋ ንዓኣተን ፍትሒ ክህልወን ይጽውዕ ኣለኹ። ደቅና ኣበይ ኣለዉ? ክላቦ ዝደሊ ከኣኒ ኩላኽን ደቂ ኣንስትዮ ድምጽኽን ኣስምዓ። ግን ደቅና ኣበይ ኣለዉ? እቲ ሕቶ ናህና። ኣሕዋተይ፣ ደቀይ፣ ኣቦታተይ፣ ኣዴታተይ ኣበይ ከም ዘለዉ ክፈልጥ ስለ ዝደሊ ኣበይ ኣለዉ ኢለ ይሓትት። ድምጽኽን ኣስምዓ፣ ድምጽኽን ኣስምዓ። ማእሰርቲ ከርተት ዝብላ ዘለዋ ኣለዋ ድየን ብህይወት የለዋን ድየን እውን ዘይንፈልጥ፣ ከም በዓል ኣስቴር ፍስሃጽዮን፣ ኣስቴር ዮሃንስ፣ መርየም ሓጎስ፣ ሰናይት ደበሳይ፣ ከምኡ እውን ብዘይ ወዓለቶን ብዘይ ትፈልጦን ጉዳይ ዓንጻዕንጾ ንማዕጾ ህጻን ትሕቲ ዕድመ ዝኾነት ስያም ብሰንኪ ናይ ኣቦኣ ዓሊ ዓብዱ፣ ዓሊ ዓብዱ ክንዲ ዝእሰረሉ፣ ዓሊ ዓብዱ ክንዲ ዝሕተተሉ ኣብ ማእሰርቲ ትሳቐ ዘላ እውን ብሓቂ ከብደይ ትበልዓኒ። ንኣብነት ከም በዓል ኢብራሂም ስዒድ፣ መሓመድ ኢብራሂም፣ ሓምድ ኣደም ወጺኦም ዘይተመለሱ ክሳብ ሎሚ ኣበይ ከም ዘለዉ ኣይንፈልጥን። ከምኡውን ብዙሓት ብዙሓት ኣስማቶም ሕጂ ኣብዚ ቀልጢፈ ክጠቕሶም ዘይክእል ብዙሓት የሕዋትና ተኣሲሮም ዘለዉ ቀልጢፎም ክወጹልና። ሕጂ ይኣክል ንበል በጃኹም ኣበይ ኣለና? ንምጽዋዕ ነዛ በዓል እዚኣ እንዳብዓልና ከለና ጻውዒተይ ከኣ ሕጂ እንታይ ይብል ኣለኹ? ንኹለን ኤርትራውያን ደቂ ኣንስትዮ ኣብ ቤት ማእሰርቲ ዘለዋ ተቓሊሰን ዝመጻ ኣዴታት የሕዋት ዓገብ ንደቂ ኣንስትዮ ኣብ ቤት ማእሰርቲ ከርተት ምባል። እሱራትና ኩለን ይፈትሓ። ኣበይ ኣለዉ መሳተይ? ኣበይ ኣለዉ ደቀይ? ኣበይ ኣለዉ ኣቦታተይ? ኣበይ ኣለዉ መተዓቢተይ ይብል። የሕዋትና ኣበይ ኣለዉ? ኣዴታትና ኣቦታትና ኣበይ ኣለዉ? በዚ ኣጋጣሚ ክብሎ ዝደሊ፣ ኩላትና ደንበ ፍትሒ ኣሕዋትና ኣበይ ኣለዉ? ኣነ ሓደ ነገር ክላወቦ ዝደሊ ከዓኒ፣ ኩልኽን ደቂ ኣንስትዮ ድምፅኽን ኣስምዓ። ሕጂ ድማ ንኹሉ ኤርትራዊ ኣነ ብሽም ብሕድሪ እዞም ስዋኣት ይጽውዖ፣ ምሉእ ህዝቢ ኤርትራ ክትስእ ምእንቲ እዞም ደቅና። ህዝብና ኣበይ ኣሎ? ሕጂ እዚኣ ናይ መጠረሽታ ክብላ ዝደሊ ዘለኹ፣ ጀጓንና ኣበይ ኣለዉ? ነዚኣ መዘከርታ ክትኮነና ኣብ መጨረሽታ ከስምረላ ዝደሊ ግን፣ ኣዴታት ኤርትራ ደቅና ኣብ ባሕሪ፣ ኣብ ባሕሪ ወሊደን እየን። ኣብ ባሕሪ ሕትምትና ተራእዩ። ፕሊስ ዌክ ኣፕ፣ ተስኡ።